ሰላም እግዚአብሔር ይመስገን ለኹም ይኹን ከመይኹም ድሕና ዲኹም ኩራት ኣለኹ ኣነ ኣምላኽ ዝተመስገነ ይኹን በብዝለኹም ሰላም ረሃዋ እንዳተመነኹ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እምበኣርከም ሓምሻ ይክፋል መንፈሳዊ ወዲ ኣፍቂረት ብል ኣቋሪፀ ነይረ ካብ ዝሓለፈ ራብዓይ ክፋል መዘኻኸሪ ሄሩ ንኣቤል ከም ዘፍቀረቶ ንኽትዛረቦ ድማ ኣላ ፀቢብዋ መድፋር ሲኢናቶ ከመይ ኢለ ኣፍቂረ ኢለ ንኽትዛረቦ ሕርብት ኢልዋ ደሓረ ከዓ ዝበለ ይበል እምበር ክነግሮ ኣለኒ ኢላ ኣቢሓወይ ኣነስ ሓፊረካ እየ እምበር ዝብለካ ፀኒሐ ኔርና። ሓምሻይ ክፋል ይቕፅል። ሓምሻይ ክፍል ኣታ ኣቤል ሓወይ ኣነስ ብጣዕሚ እየ ዘፍቅረካ ኣፍቂረካ ኢለ ግን ቁኑዕ ኢሉ ኣይጠመትክዎን ከም ዘይተዛረብክዎ ድፍእ በልኩም ሄሮ ሓፍተይ እንኳዕ ኣይፀላእኽንን ዘይበልክኒ በለኒ በቲ ስኒ ፀባ ዝመስል ኣስናኑ ፍሽኽ እንዳበለ ክገርመካ ግን ኣቤል ሓወይ ብጣዕሚ ኢኻ ትኸብደኒ ንኸዛረበካ ፈለማ ሌላ ክንገብር እንከለና ጀሚረ እየ ልበይ ናባኻ ዝዘንበለ በልክዎ። ኣቤል ግን ብጣዕሚ እየ ዘፍቅረካ ምስ በልክዎ ኣብ ገፁ ምንም ነገር ኣይረኣኹሉን ማለት ናይ ኩራ ምልክት ኣይረኣኹሉን ብሓጎስ ፍሽኽታ እዩ ዝተቐበለኒ። ሄሮ ሓፍተይ ናይ ብሓቂ ዲኺ ተፍቅርኒ በለኒ ፍሽኽታ እንዳሓወሰ ኣነ ከዓ ናይ ብሓቂ እየ ኣቢ ሓወይ ካብ ልበይ እየ ዘፍቅረካ እንዳ በልኩኻስ 6 ወርሒ ብፍቕርኻ ተሰቐየ ሎሚ ክነግረካ እየ ፅባሕ ክነግረካ እየ ብምባል ግዜ ብስቓይ ኣሕሊፈዮ። እዊ ሄሮ ሓፍተይ ፀሊእካ ፀላኢኺ ሰኣይ ዝያዳይ እሞ ንምንታይ ደኣ ንስኺ ኸ ዘይትነግረኒ በለኒ። በቃ ኩሉ ከምቲ ዝበልክዎ እዩ ብጣዕሚ ኢኻ ከቢድካኒ ንምዝራው ምድፋርን ሲኢንልካ በልከዎ። ኣስዕብ ኣቢለ ድማ በቲ ጀሚረ ዘይውዳእ ሕቶይ ሕቶ ዶ ክሓተካ በልክዎ። እሺ ሄሮ ሓፍተይ ከም ፍቓድ እግዚኣብሔር ዝኽእሉ ሕቶ ድማ ይኹነለይ በለኒ በትሕትና ዝበለ ድምፂ። እንታይ ግን ኣታ ኣቢ ሓወይ ከም ፍቓድ እግዚኣብሔር ትብል ዘለኻ እግዚኣብሔር እንታይ እዩ? ከም ፍቓድካ ኩሉ ናትካ ፍቓድ ዶ ኣይኮነን? ከምኡ እባ ኣይትበልኒ ሄሩ ኣንቲ ሄሩ ሓፍተይ ኩሉ ብፍቓድ እግዚኣብሔር ዳ እምበር ብፍቓድ ኣይኮነን። ፍቓድ እግዚኣብሔር ኮይኑስ ኣነ ንስኺ ከማን ተራኺብና ኣለና ሕጂ ኣብዛ ምድሪ ንነብር ዘለና ክሳብ ሕጂ ሰዓት ጠጠው ኢልና ብኽልተ እግርና ናብ ዝደለናዮ ንንቀሳቐስ ዘለና ብፍቓድ እግዚኣብሔር ዳ እምበር ብፍቓድና ኣይኮነን። እግዚኣብሔር ስለ ዝፈቐደልና ግን ክሳብ ሕጂ ኣለና። እንተይፈቐደልና ነይሩ ግን ኣነ ንስኽን ኣይመተራኸብና ነርና በለኒ ትሕት ብዝበለ ድምፁ በተን ሰሚዕኻ ዘይፅገባ ጥዑማት ልምሉማት ቃላቱ ኣስዒቡ ኣቢሉ ድማ ህድኣት ዘለዎ ኣዘራርባ በለቐፅል ሕተኺ በለኒ። ከምኡ ምስ በለኒ ድማ ኣቤል ግን ሓቂ ዝኸውን ሙሞትና እንዶ ፍቓድ ኣምላኽ ኮይኑ እዩ ክሳብ ሕጂ ኣለና እምበር ብውሽጠይ። እሺ ኣቤል ሓወይ እንታይ ድያ ነይራ መሲልኳ ናተይ ሕቶ ኣፍቃሪት ኣላትካዶ ወይስ ትፈትዋ ጓል ኣለትካዶ በልክዎ። ሕፍረት ድፍረት ድርቀት ሕውስውስ እንዳበልኩ ሄሮ ሓፍተይ እዚ ዝበልክዮ ኣነ ገና እየ የብለይ ምናልባት ግን የቕሬታ ግበርለይ ኣነ እውን ክሓተኪ ይደሊ እየ በለኒ። እሺ ኣቤል ሓወይ ቀፅል ሕቶኻ በልክዎ። ኣፍቃሪ የብልክን ምስ በለኒ ብውሽጠይ ዝተሰማዓኒ ሓጎስ ወሰን የብሉን ዘይኮነ ኮይኑኒ እምበር ብተሓጓስ ካብ ሰማይ ናብ መሬት እዩ ንጠሪ ዝመፀኒ ዝነበረ። እሺ ኣብዬ ሕተተኒ
أنا نحتها كملس دلوت إيه بالكوبو نسخة كما إخي تمرعي خدو مالاتي حدار جلا وين دما عركي ويقولعا الله خدو السخي أصبح بيلكي نقرني هيرية يقريتاقين قبر اللي نزارواي ندفرتي بلن أبزي حلكي بلا تدعم دمسو أبي حوي حدار يبلين قلعون يبلين عركون يبلين أي تمرعوهن جينا أيه بالقوة وشتاقين حقو سنة تسمعو الشي هيرية حفتي تيجي ديسكس لازم اللسكلي قبل بيئة مسكناكي كبرات يا هبلي سحفتي بلني داقي محجون أو إن كاللخي كحتكي يحجون يكرتا من اللخي بلني أنا جيم بوشتي انتاي دايو حتو أبسي حلي موال أي كدفكوون أنت أبي نبيني ياللهم حجي دقابلكوو يرحفتي ناب كورا أيدو صديو كتف قري انت داكوين كي نزوه لبيسكا بزي كلا زرباتات حاسوت نزا وزيخا تفكر اللقي نمباليه حتو زحاتت كوخبلن أنا كين بخل نجار سلازفكركوو أفكيرك كامس بالكوو دماوي بجاز سلازة تقبلني زحاتة حتو دما جالي حقي جالي خا حاسوت تزاريو سلازم اللسكو بوشت اي حاجوس الناس فحه خيدو مالت بعل سامسون نيروميو نجرجين إن كلو يلون تبهيلو أبي الحوي نايب حق أيو يا نزوح لبي حيزة كقرب علني سب بالكوا كان بعلتي نزهتي لبونا أي نسخة نفعتين دي خي هي رحبتي بلني بالي حجي صباح سنبت يمو نكون بيت كريستيان كخيد سلاسفانكو كيدك اسك خيد كزاي كجد فكي إيا بلني أنا كن بوشتي حاجوس ماليوغو زنابرة حو هالهالا يبل الله مغنياتو أفكيرو بحاجوس سلازة تقبلني بحانسا كندك سيونيروناتي حسابي أبزي ديك اسمش نفا أرئينا بالكوة حرقان زتحاوسو هيرون حفتي أي تحرقني باهم أنا نسخن إينا أبون خيد نن بيننا أيقنا بزيك ماتزئي تدالي خزئي بحانسا بتكريستيان كن كيدينا أنا كيف أيكدني كيد انت دليخا بحرخا مستملسكا بزيخا نزأني إخا بالكوة أنتي هب حفتي أيكدني تبلي انت دا أخوينكي كميل إيه إلكي إخي دعام أبكي ركاتب النزلة فأركوكم أيقونان مفكار أكوكم أيقونان الشي كبرات أبزي ودينا لنا لي حمشاي كفال مالتي بمأزا نيشال شاي كفال حساب نماز مالتي الشي قرطا شاك شاي كفال كأصلين نيرا يكون اللي مالتي بسكا كمالسنا نماز شاك شاي كفال مالتي وجلهم وسلام رهوان دا تمنى سسنا يكون اللي نتجاوروا لي نجارات ما أتيك على في مسكين بروح معتي يكون لكم ببزلهم يعني اللي